እዚ ሰላምታና ተቐበሉ። ፈነውና ምክታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ረቡዕ 5 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክታልኩም ብክብሪ እናዓደምኩም ፈለማ ኣርእስተ ዜና። መውል ጨንፈር ዓንሰባ መጠን ምእካብ ዝተዘርግሐ ልቓሕ ብልዕሊ 8% ከም ዝወሰኸ ገሊጹ። ኣብ ዞባ ጋሽ ባርካ ንቕሓትን ውዳብን መንእሰያት ኣብ ዘዕብዩ መደባት ይስራሕ ከም ዘሎ ተሓቢሩ። ኣብ ንኡስ ዞባታት ጊንዳዕን ሽዕብን ጎስጓስ ምርጫ ኣመሓደርቲ ከባቢ ይካየድ ኣሎ። ኣብ ዜናታት ወጻኢ፣ ቻይና ኣብ ልዕሊ እታው ፍርያት ኣሜሪካ ተወሳኺ ቀረጽን ማሕንቆታትን ከም ዝወሰነት ኣፍሊጣ። ሓይሊ ኣየር ፊሊፒንስን ኣሜሪካን ኣብ ባሕሪ ደቡብ ቻይና ሓበራዊ ኮለላ ኣካይዶም። ኣብ ሽወደን ኣብ ዝርከብ ቤት ትምህርቲ ምስ ዝተፈጸመ ጥቅዓት ፈኲስ ብረት ብውሕዱ 10 ሰባት ተቐቲሎም። ዝርዝር ዜና። ጨንፈር መደብ ውህለላን ንኡስ ልቓሕን መውል ዞባ ዓንሰባ ናብ ዓማዊል ዝተዘርግሐ ልቓሕ ንምእካብ ዘካየዶ ጻዕሪ እቲ መጠን ብኣስታት 8.3% ክብ ከም ዝበለ ንጥፈታት 2024 ብምግምጋም ኣብ መደባት ስራሕ 2025 ኣብ ዝዘተየሉ ርክብ ገሊጹ። ብ3 ለካቲት ኣብ ከረን ኣብ ዝተኻየደ ግምጋም ሓላፊ ጨንፈር ኣቶ ጎይትኦም ሃብተጽዮን እቲ ዕላማ መጠነ ንኡስ ትካላት ምስፋሕ፣ ናይ ብሕቲ ጽላት ምምዕባልን ዜጋታት ኣታዊታቶም ዘኻዕብትሉ ኩነታት ምፍጣርን ምዃኑ ብምጥቃስ ነዚ ንምዕዋት ኣተባባዒ ንጥፈታት ይሰላሰል ከም ዘሎ ገሊጹ። ንንኡስ ዞባታት መንሱራን ሰልዓን ወሲኽካ ኣብ ትሽዓተ ንኡስ ዞባታት ን2878 ዓማዊል ልዕሊ 32 ሚልዮን ናቕፋ ከም ተዓደለ፣ እዚ ድማ ካብቲ ቅድሚኡ ዝነበረ ዓመት ብኣስታት 11% ከም ዝዓቢ ዝሓበረ ኣቶ ጎይትኦም፣ 51% ካብ ተጠቀምቲ ደቂ ኣንስትዮ ምዃነን ኣነጺሩ። ተሳተፍቲ ብዝሃቦ ርእይቶ፣ ኣገባብ ምእካብን ምዝርጋሕን ልቓሕ ክፍተሽ፣ ሕጽረት ሞያዊ ዓቕሚ ሰብን መሳለጥን ክማላእ፣ ነፍሲ ወከፍ ንኡስ ዞባ ናታ ጨንፈር ክኽፈተላ፣ ኣፍልጦ ሕብረተሰብ ኣብ መውልን ንጥፈታቱን ንምብራኽ ክስራሕ፣ ከምኡውን ተጠቀምቲ መንገዲ ኣመሓደርቲ ከባቢ ክጽንዑ ዝብልን ካልእን ሓሳባት ኣቕሪቦም። ግዝያዊ ሓላፊ መደብ ውህለላን ንኡስ ልቓሕን ኣቶ ታፍላ ኣስመሮም ኣብ ዝሃቦ መዛዘሚ ቃል፣ መነባብሮ ዜጋታት ንምሕያሽ ዝሰላሰል ዘሎ ንጥፈታት ኣቃሊልካ ዝረአ ከም ዘይኮነ ብምሕባር፣ ዝርግሐን ተጠቃምነትን መውል ንምዕባይ ሓያል ስራሕ ከም ዝሓትት ኣስሚሩሉ። መዓልቱ ዘሕለፈ ይኹን ዘይተመልሰ ልቓሕ ንዕቤት ስራሕ ዓንቃፊ ስለ ዝኾነ፣ ህዝቢ ካብ ተደራቢ ዕዳ ንኽድሕን ንዝወስዶ ልቓሕ ኣብ እዋኑ ክመልስ ብምዝኻር፣ ንኣበርክቶ ኩሎም ኣብ ምዝርጋሕን ምእካብን ልቓሕ ዝነጥፉ ዘለዉ ሞጊሱ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ዜጋታት ብቁጠባ ንኽዓብዩ መውል ንዘካይዶ ዘሎ ንጥፈታት ብምምጓስ፣ ተጠቀምቲ ንዝተኸፍተሎም ዕድላት ብዝግባእ ተጠቒሞም መነባብሮኦም ከመሓይሹን ልቓሖም ኣብ እዋኑ ክመልሱን ተማሕጺኑ። ኣብ መወዳእታ፣ ምዝርጋሕን ምእካብን ልቓሕ ብዝሓየለ ክቕጽል፣ ክሳብ ምምሕዳራት ከባቢ ብምውራድ ቀጻሊ ኣስተምህሮታት ክወሃብ፣ ዝተዘርግሐ ልቓሕ ኣብ ግዜኡ ዝምለሰሉ ናይ ግዜ ሰሌዳ ብምውጻእ ብሓባር ክዕየ፣ ከምኡውን ዝርግሐ ልቓሕ ምዕባይ ካብ ቀንዲ መደባት ስራሕ 2025 ምዃኖም ተገሊጹ። ጨንፈር መውል ዞባ ዓንሰባ ኣብ 133 ዓዳዊ ባንክታትን ኣርባዕተ ጨናፍርን ዝጥርነፉ ልዕሊ 11,000 ዓማዊል ኣለውዎ። ሃማመተኤ ጨንፈር ዞባ ጋሽ ባርካ ንቕሓትን ውዳበን መንእሰያት ኣብ ዘዕብዩ መደባት ኣተኲሩ ይሰርሕ ከም ዘሎ ገሊጹ። ወኪል ኤሪና ዮናስ ተኽለን ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ሃማመተኤ ጨንፈር ጋሽ ባርካ መንእሰያት ተምሃሮ በብዝነጥፍሉ ዓውዲ ተወዲቦም ነብሶም ንምምዕባል ዝሕግዝ ብቑዕ ሞያዊ፣ ፖለቲካውን ካልእን ፍልጠት ዝሰንቅሉ ባይታ ንምፍጣር ዝሕግዝ መደባት ንምትግባር ኣበርቲዑ ይሰርሕ ከም ዘሎ ገሊጹ። እቲ ጨንፈር ነዚ ዝገለጸ፣ ብ3 ለካቲት ኣብ ባረንቱ ኣብ ዝተኻየደ መመረቕታ ብማሕበራዊ ስነ ፍልጠት ዝሰልጠኑ ካብ 15 ንኡስ ዞባታት ዝተዋጽኡ ተምሃሮ እዩ። እቲ ካብ 27 ጥሪ ክሳብ 3 ለካቲት ዝተዋህበ ስልጠና፣ ድሕረ ባይታ ማሕበርን ተርኡ ኣብ ሃገራዊ ቃልስን ሃገርን ሃገራውነትን፣ ትርጉም ስነ ሓሳብ፣ ኣምራት ፖለቲካን ስነ ልቦና ዓወትን መንእሰያትን ዕቃበ ኣከባብን፣ ስነ ቁጠባን መንእሰያትን፣ ቴክኖሎጂን ሓበሬታን፣ ከምኡ መባእታዊ ፍልስፍናን ሃይማኖትን ዘጠቓለለ እዩ ነይሩ። ኣብቲ ጨንፈር ሓላፊ ፖለቲካን ውደባን መንእሰይ ተኽለ ዘርአ ኣብ ዝሃቦ መግለጺ፣ እቲ ስልጠና ኣብ ርእሲ እቲ ኣብ ምብራኽ ንቕሓት ዘለዎ ተራ፣ ንሰልጠንቲ ናይ ሌላን ምልውዋጥ ተመክሮ ባይታ ከም ዝፈጠረ ብምሕባር፣ ኣገዳስነቱ ዕዙዝ ከም ዝኾነ ኣብሪሁ። ግዜያዊ ሓላፊ ሃማመተኤ ዞባ ጋሽ ባርካ ኣቶ ማርቆስ ግርማጽዮን ብወገኑ፣ ሃማመተኤ ከም ኣካል ናይቲ መንእሰይ ይንቃሕ ይወደብ ይተዓጠቕ ዝብል መሪሕ መትከሉ ኣትኩሮ ገይሩ ካብ ዘተግብሮም ዘሎ መደባት ሓደ ምምልማል ብቑዓት ካድራት ከም ዝኾነ ኣረዲኡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ናብ መንእሰያት ዝቐንዐ ስልጠናታትን መደባትን ብዘይ ንቑሕ ተሳትፎ ኣካላት መንግስትን ግንባርን ሕብረተሰብን ብሓፈሻ፣ ብዘይ ሱታፌን ኣበርክቶ መንእሰያትን ተምሃሮን ድማ ብፍላይ ክዕወት ስለ ዘይክእል፣ ዝተወሃሃደን ዝተወደበን ጻዕርን ቀጻልነትን ክረጋገጽ ኣዘኻኺሩ። ናይ ስራሕ ግዜኦም ዘእኸሉ ኣመሓደርቲ ኣካየድቲ ስራሕን ኣነባበርቲ ዓዲ ንምትካእ ኣብ 16 ምምሕዳራት ከባቢ ንኡስ ዞባ ጊንዳዕ ምርጫ ኣመሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ይካየድ ኣሎ። እቲ ካብ 15 ጥሪ ዝጀመረ ጎስጓሳት ኣድመጽትን ተመረጽትን ብዛዕባ ዕላማ፣ መምርሒታትን ቅጥዕታትን ናይቲ ምርጫ እኹል ኣፍልጦ ንክህልዎም ከም ዝኾነ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብሪሁ። እዚ ከምዚ ኢሉ እንከሎ፣ ተመሳሳሊ ጎስጓስ ኣብ ሸሞንተ ምምሕዳራት ከባቢ ንኡስ ዞባ ሽዕብ ከም ተኻየደ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ምስ ህዝቢ ብዝገበሮ ርክብ፣ ነበርቲ ብብቕዓትን ተወፋይነትን ክመርሕዎም ዝኽእሉ ኣብ ምልላይ ንቑሓት ክኾኑ ብምዝኽኻር፣ ህዝቢ መምርሒታትን ቅጥዕታትን ምርጫ ብግቡእ ፈሊጡ ክሳተፍ ተላብዩ። ኣድላይ ምድላዋት ተጻፊ ምህላዉ ዝሓበረ ኣቶ ኣቡበከር፣ ጎኒ ጎኒ እቲ ዝካየድ ምርጫ፣ ኣመሓደርቲ ከባብን ኣካየድቲ ስራሕን ኣከብቲ ግብሪ መሬትን ጥሪትን እውን ከም ዝምረጹ ነጺሩ። ኣብ ንኡስ ዞባ ሽዕብ ሸሞንተ ምምሕዳራት ከባብን 14 ዓድታትን ኣለዋ። ነበርቲ ምምሕዳር ከባቢ ሽዕብ ንኡስ ዞባ ተሰነይ፣ ጽሬት ከባቢ ብምውሓስ ተመሓላለፍቲ ሕማማት ንምክልኻል ሰፊሕ ማእቶታዊ ንጥፈታት የሰላስሉ ኣለዉ። እቲ ማእቶት ብቐንዱ ኣብ ወቕቲ ክራማት ዕልቕልቕ ንዝፍጠር ሩባ ምፍዋስ፣ ኣግራብ ተምሪ ሙሳ ምቑራጽን ኣብቲ ሩባ ዝተኣከበ ጓሓፍ ምእላይን ከም ዘጠቓልል ኣመሓዳሪ እቲ ምምሕዳር ከባቢ ኣቶ ኣሕመድ ሓምድ ገሊጹ። ነበርቲ ብግደኦም ብቱርዓ ዝፍለጥ መእለይ ውሕጅ ብድበት ስለ ዝመልአን ዝፍጠር ጸገማት ምእላይ ድሕነቶምን ድሕነት እቲ ከባቢ ንምርግጋጽ ከም ዝኾነ ብምሕባር ናይ ማሽነሪ ሓገዝ ክግበረሎም ሓቲቶም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ፣ ቻይና ኣብ ልዕሊ እታው ፍርያት ኣሜሪካ ተወሳኺ ቀረጽን መሕንቖታትን ከም ዝወሰነት ኣፍሊጣ። ቻይና ነዚ ስጉምቲ ዝወሰደት መልሰ ግብሪ ናይቲ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊኣ ዝወሰዶ ተመሳሳሊ ስጉምቲ እዩ። መንግስቲ ቻይና ኣብ ልዕሊ እታው ከሰልን ፈሳሲ ባህርያዊ ጋዝን ኣሜሪካ 15 ሚእታዊት፣ ኣብ ፍርያት ዘይተጻረየ ነዳዲ፣ ማሽነሪ፣ ሕርሻ፣ መካይንን ድማ ናይ 10 ሚእታዊት ወሰኽ ቀረጽ ከም ዝወሰነ ኣፍሊጡ ኣሎ። ምምሕዳር ፕረዚደንት ዶናልድ ትራምፕ ብ1 ለካቲት ኣብ ልዕሊ እታው ፍርያት ቻይና ናይ 10 ሚእታዊት ወሰኽ ቀረጽ ከም ዝወሰነን ካብ 3 ለካቲት ጀሚሩ ተግባራዊ ከም ዝኾነን ዝፍለጥ እዩ። ሚኒስትሪ ፋይናንስ ቻይና ንውሳኔ ፕረዚደንት ትራምፕ ብምኹናን፣ እቲ ስጉምቲ ንሕግታት ውድብ ንግዲ ዓለም ዝጥሕስን ንንቡር ቁጠባውን ንግዳውን ዝምድና ቻይናን ኣሜሪካን ዘዳኽምን ከም ዝኾነ እዩ ገሊጹ ዘሎ። እዚ ከምዚ ኢሉ እንከሎ፣ ቻይና ብዛዕባ እቲ ኣሜሪካ ኣብ ልዕሊኣ ዝወሰነቶ ወሰኽ ቀረጽ ናብ ውድብ ንግዲ ዓለም ክሲ ከም ዘቕረበት ሚኒስትሪ ንግዲ እታ ሃገር ኣፍሊጡ። ፕረዚደንት ዶናልድ ትራምፕ ኣብ ቀዳማይ እብረ ስልጣኑ ኣብ ልዕሊ ክልተ ሲሶ ካብቲ ናብ ኣሜሪካ ዝኣቱ ፍርያት ቻይና ክሳብ 25 ሚእታዊት ዝበጽሕ ወሰኽ ቀረጽ ድሕሪ ምውሳኑ፣ ቻይና ብወገና ተመጣጣኒ ዝበለቶ መልሰ ግብሪ ከም ዝወሰደት ይዝከር። ሓይሊ ኣየር ፊሊፒንስን ኣሜሪካን ኣብ ባሕሪ ደቡብ ቻይና ሓበራዊ ኮለላ ኣካይዶም። ኣብቲ ኮለላ F-50 ዝዓይነተን ሰለስተ ናይ ፊሊፒንስ ነፈርቲ ውግእን ክልተ ደብደብቲ ነፈርቲ ኣሜሪካን ከም እተሳተፋ ተገሊጹ። ዕላማ እዚ ሓበራዊ ኮለላ ወታደራዊ ዓቕሚ ክልቲኤን ሃገራት ንምድንፋዕ ምዃኑ ኣዘዝቲ ሰራዊት ሓቢሮም። እንተኾነ ግና፣ እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ምስ ፊሊፒንስ ንዘይተቓደወት ቻይና ዘመሓላልፎ መልእኽቲ ክህልዎ ከም ዝኽእል ተንተንቲ ይእምቱ። ሰራዊት ቻይና ምስ ዘውጽኦ መግለጺ፣ እቲ ልምምድ ኣብ ባሕሪ ደቡብ ቻይና ሰላምን ምርግጋእን ንምዝራግ ብናይ ግዳም ሓይልታት ዝተወደበ ከም ዝኾነ ሓቢሩ ኣሎ። ፊሊፒንስን ኣሜሪካን ዘካየድዎ ሓበራዊ ወታደራዊ ልምምድ ንጉዳይ ባሕሪ ደቡብ ቻይና መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ክገልጹ ጸኒሖም ኣለዉ። ኣሜሪካ ኣብቲ ከባቢ ትገብሮ ዘላ ምትእትታው ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቓውሞኣ ክትገልጽ ጸኒሓ እያ። ትማሊ 4 ለካቲት ኣብ ምዕራብ ሽወደን ኣብ ዝርከብ ቤት ትምህርቲ ብዝተፈጸመ መጥቃዕቲ ፈኲስ ብረት ብውሕዱ 10 ሰባት ከም እተቐትሉ ንሰብ መዚ ፖሊስ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ መጥቃዕቲ ካልኦት ዝቖሰሉ ብምህላዎም ቁጽሪ ምዉታት ክውስኽ ከም ዝኽእል እዩ ዝሕበር ዘሎ። ነቲ መጥቃዕቲ ከም ዝፈጸመ ዝተጠርጠረ ሰብ ሞይቱ ከም ተረኽበ እዮም ሰበ ስልጣን ጸጥታ ሽወደን ገሊጾም። ዛጊት እቲ ጥርጡር ነቲ መጥቃዕቲ ክፈጽም ዝደፋፍኦ እንታይ ምዃኑ ዘነጽር ሓበሬታ የለን። ቀዳማይ ሚኒስተር ሽወደን ኡላፍ ክሪስተርሰን እቲ መጥቃዕቲ ብህይወት ሰብ ዘውረዶ ጉድኣት ኣብ ታሪክ ሃገሩ ዝኸፍአ ፍጻመ ከም ዝኾነ ብምግላጽ ኮኒንዎ ኣሎ። ኣብ ኢንዶኔዥያ ትማሊ 4 ለካቲት 6.2 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ሓደጋ ብህይወት ሰብን ንዋትን ብዛዕባ ዝወረደ ጉድኣት ዝተዋህበ ሓበሬታ ዛጊት የለን። እቲ ኣብ 111 ኪሎ ሜትር ማዕሙቕ ዝተኸስተ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ ክኢላታት ስነ ምድሪ ኣፍሊጦም። ኢንዶኔዥያ ምንቅጥቃጥ ምድሪ፣ ሱናምን ካልእ ባህርያዊ ሓደጋታትን ብተደጋጋሚ ኣብ ዝኽሰተሉ ጂኦግራፊያዊ ከባቢ እያ ትርከብ። ኣብ ምብራቓዊ ሸነኽ ዲሞክራሲያዊት ሪፐብሊክ ኮንጎ ኣንጻር ሰራዊት መንግስቲ ዝንቀሳቐሱ ዕጡቓት ጉጅለታት ንሰብኣዊ ምኽንያት ክብሉ ምቁራጽ ተኹሲ ከም ዝገበሩ ሓቢሮም። እዚ M23 ዝርከቦም ጉጅለታት ዝወሰድዎ ስጉምቲ ካብ ትማሊ 4 ለካቲት ተግባራዊ እኳ እንተኾነ ክሳብ መዓስ ከም ዝቕጽል ግና ኣይተሓበረን። ዕጡቕ ጉጅለ M23 ንኻልኣይቲ ዝዓበየት ከተማ እታ ሃገር ዝኾነት ጎማ ድሕሪ ምቁጽጻሩ ጸጥታውን ወታደራውን ቅልውላው ከም ዝኸረረ ጸብጻባት የረድኡ። ኣብ ዝሓለፈ ክልተ ሳምንታት ኣብ መንጎ ሰራዊት ኮንጎን እቲ ዕጡቕ ጉጅለ ምስ ዝተኻየደ ጽዑቕ ውግእ ልዕሊ 900 ሰባት ከም ዝተቐትሉን ኣስታት 3000 ከም ዝቖሰሉን እዩ ዝሕበር። ኣብ ዲሞክራሲያዊት ሪፐብሊክ ኮንጎ 2025 ጥራይ ብሰንኪ ጸጥታውን ወታደራውን ቅልውላው ልዕሊ 400,000 ሰባት ከም እተመዛበሉ ውድብ ሕቡራት ሃገራት ይገልጽ። ውድብ ሕቡራት ሃገራት ጸጥታ ንምውሓስ ብዝብል ምኽንያት ኣብታ ሃገር ዘዋፈሩ ኣስታት 15,000 ኣባላት ዝሓቖፈ ዓቃብ ሰላም ሰራዊት ዛጊት ንተልእኾኡ ዝበቅዕ ኣበርክቶ ብዘይምግባር እዩ ዝውቀስ። ጽላት ምክልኻል ኤውሮጳ ብዘይ ደገፍ ኣሜሪካ ብቕዓት ከም ዘይብሉ ጸሓፊ ኔቶ ዝሃቦ መግለጺ ካብ ሓያሎ ኣባል ሃገራት ተቓውሞ ገጢምዎ። ማርክ ሩት ብ3 ለካቲት ምስ ቀዳማይ ሚኒስተር ብሪጣንያ ኬር ስታርመር ኣብ ዘካየዶ ዝርርብ እዩ እቲ ጽላት ጠቕሊሉ ኣብ ኣሜሪካ ከም ዝምርኮስ ሓቢሩ። ነቲ መግለጺ ተቓውማ ፈረንሳ ትርከበን ሃገራት ኤውሮጳ ዓቕሚ ምክልኻለን ንምድንፋዕ ምትሕብባረን ከሐይላ ምዃነን ገሊጸን። ኣህጉር ኤውሮጳ ናይ ገዛእ ርእሱ ወታደራዊ ዓቕሚ ከማዕብል ካብ ሓያሎ ኣባላት ጻውዒት ክቐርብ ምጽንሑ ይጥቀስ። ኣሜሪካ ረብሓታታ ኣብ ኤውሮጳ ንምስማር ነቲ ኣህጉር ኣድላይ ወታደራዊ ደገፍ ክትገብረሉ ምጽንሓ ይፍለጥ። ኣብ ኤውሮጳ ብርክት ዝበለ መዓስከራት ደኲና ዘላ ኣሜሪካ ኣብታ ኣህጉር ኣስታት 100,000 ወታደራት ኣዋፊራ ከም ዘላ እዩ ዝግለጽ። ሪፓብሊክ ደቡብ ኣፍሪካ ናብ ኣሜሪካ ክትገብሮ ዝጸንሐት ሰደድ ማዕድናት ከተቋርጾ ከም ትኽእል ኣሚታ። እዚ ዝተገልጸ ኣሜሪካ ነቲ ደቡብ ኣፍሪካ ኣብ ጉዳይ ምሕደራ ናይ ሕርሻ መሬት እትኽተሎ ዘላ ፖሊሲ ብምውቃስ ክትገብረላ ዝጸንሐት ገንዘባዊ ሓገዝ ከተቋርጾ ምዃና ድሕሪ ምሕባራ እዩ። እቲ ጉዳይ ንደቡብ ኣፍሪካ ጥራይ ከም ዝምልከት ዝጠቐሰ ሚኒስትሪ ጸዓትን ማዕድንን ደቡብ ኣፍሪካ ሃገሩ ሰደድ ማዕድናት ናብ ኣሜሪካ ደው ከም ተብሎ ኣጠንቂቑ ኣሎ። ኣሜሪካ ንትገብሮ ሰብኣዊ ሓገዝ ኣብ ውሽጣውን ልኡላውን ጉዳያት ሃገራት ምትእትታው ክትገብር እትጥቀመሉ ሜላ ክኸውን ከም ዘይግባእ ዝሓበረ እቲ ሚኒስትሪ፣ ሃገሩ ካብ ተጸባይነት ረድኤት ክትገላገል ከም ዝግባእ ኣገንዚቡ። እዚ ሓድሽ ምዕባለታት ንዲፕሎማስያውን ንግዳውን ዝምድና ክልቲአን ሃገራት ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ዜናታት ንምዝዛም ኣርእስታት ዜና ክደግመልኩም። መውል ጨንፈር ዓንሰባ መጠን ምእካብ ዝተዘርግሐ ልቓሕ ብልዕሊ 8% ከም ዝወሰኸ ገሊጹ። ኣብ ዞባ ጋሽ ባርካ ንቕሓትን ውዳበን መንእሰያት ኣብ ዘዕብዩ መደባት ይስራሕ ከም ዘሎ ተሓቢሩ። ኣብ ንኡስ ዞባታት ጊንዳዕን ሽዕብን ጎስጓስ ምርጫ ኣመሓደርቲ ከባቢ ይካየድ ኣሎ። ቻይና ኣብ ልዕሊ እታዊ ፍርያት ኣሜሪካ ተወሳኺ ቀረጽን ማሕንቖታትን ከም ዝወሰነት ኣፍሊጣ። ሓይሊ ኣየር ፊሊፒንስን ኣሜሪካን ናብ ባሕሪ ደቡብ ቻይና ሓበራዊ ኮለላ ኣካይዶም። ኣብ ሽወደን ኣብ ዝርከብ ቤት ትምህርቲ ብዝተፈጸመ መጥቃዕቲ ፈኲስ ብረት ብውሕዱ 10 ሰባት ተቐቲሎም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፍ መደባትና ንሓድገኩም ብወገንና ብሩኽ መዓልቲ እዩ።